أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስኩላትኩም ይሁን ስድራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዕኡ ይኹኖ ከምኡውን ነታረረተ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ንዘላለም ንዓ ይኹና ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም ማዕርጎም ክብርን ምስጋናን ንዘላለም ንዖም ይኹን ኣሜን። ጥሪ 30 ናይ ዕለቱ ስንክሳር ድሰምዕ ዘልብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 30 ናይ አንጾኪያ ቅድስቲ ሶፊያን ሰለስተ ደናግል ደቃን ብሰማዕትነት ዓረፋ ኣቦኣ ንጣዖት ዘምልኽን ናይ ሮም ንጉስን ዝነበረ ቅድስቲ ኦርኒ ብሰማዕትነት ዓረፈት። ቅድስቲ ጤቅላ ምስ 4 ደናግል ደቃ ብሰማዕትነት ዓረፈት። ነገረ መለኮት ዝዛረብ ኣቡነ ጎርጎርዮስ ዕረፍቲ እዩ። ኣቡነ አክርስጥሮስ ዕረፍቲ እዩ። አሜን። አቡነ ጎርጎርዮስ ዘእንዚራ ነገረ መለኮት ዝዛረብ አቡነ ጎርጎርዮስ ብኻልእ ወገን ድማ ጎርጎርዮስ ዘእንዚናዝ እናተባህለ ይጽዋዕ። ሃገሩ ቂሳርያ እዩ። ኣብ መጀመርታ ናይ ሕጊ በዓል ሞያ ዝነበረ ክኸውን ከሎ ድሓር ግን ሊቀ ጳጳስ ናይ ቁስጥንጥንያ ኮይኑ ቅድስቲ ቤተ ክርስቲያን በሐዋርያነት አገልገለ። ብድርሰቱ ኣብ ውሽጢ ምድራውያን መላእኽቲ ዝተባሃሉ ቅዱሳን ሓደ እዩ። ናይ ኣምላኽ ሰብ ብምዃን ምስጢረ ስላሴን ብጣዕሚ ኣስፊሑን ኣረቂቁን ካብ ምምሃሩ ዝተላዕለ ድማ ዳግማዊ ዮሐንስ ነባቤ መለኮት ተባሂሉ ክሳብ ዝጽዋዕ ብነገረ መለኮት ዝተራቐቐ ዓብይ ሊቅ መምህር እዩ። ንቅዱስ ጎርጎርዮስ ዘንኢዚናዚ ዘይጠቅስ መጽሓፍን መምህርን የለን። ሃይማኖተ ኣበው ኣጥቢቑ ዝጽውዖ ናይ ቤተ ክርስቲያንና መመክሒ እዩ። ንናይ ኣርመን ኦርቶዶክስ ዘቕንዐ ክኸውን ከሎ መንበሩ ዝሰርሐ ኣብ ናይ ኖህ መርከብ ኣብ ዘዕረፈትሉ ኣብ ልዕሊ ኣራራት ጎቦ እዩ። ረድኤት በረኸቱ ይሕደረና ብጸለቱ መድኃኔ ዓለም ይምሓረና ኣሜን። አቡነ አክርስጥሮስ እዚ ቅዱስ ኣቦ ኣብ በረኻ ዮርዳኖስ ዝነብር ዓብይ ተጋዳሊ እዩ። ካብ መነኮሳት ሓደ ድማ ኣብ ቅድሚኡ እናሰገደ ንስራሑ መታን ገልጸሉ ብስም እግዚአብሔር ኣምላኽ ኣምሓሎ። እቲ ሽማግለ አክርስጥሮስ ድማ ከምዚ ኢሉ መለሰሉ፣ ወዴ መንእሰይ ኮይነ ኣብ ዝመንኮስኩ ግዜ ኣብኡ መታን ክጽሊ ብለይቲ ናብ ናይ ቅዱስ ቴዎድሮስ መቕደስ ይኸይድ ነበርኩ። 12 ደረጃታት ድማ ኣለዋ። ኣብ ነፍሲ ወከፍ ደረጃ 100 ስግደት እሰግድ። ደወል ኣብ ዝተደወለ ጊዜ ከዓ ናብ ቤተ ክርስቲያን ብምእታው ምስ ኣሕዋተይ ናይ ማሕበር ስርዓተ ጸሎት ይፍጽም። ከምዚ እንዳገበርኩ ድማ 10 ዓመት ነበርኩ። ከምቲ ካልእ ኣብ ሓንቲ ነቲ ዝተለምደ ጸሎተይ ምስ ፈጸምኩ ልቦናይ ብተመስጦ ተማረኸ። ጸዓዱ ኣልባሳት ዝለበሱ ክልተ ሰባት መቕረዞም ከብርሁ ከለው ፍርቁ ክበርህ ፍርቁ ክጠፍኡ ረኣኹ። ኣነ ድማ እዚ ስራሕ እንታይ እዩ በልክዎም።
እቶም ኣቦታት ድማ ንብፃዩ ዘፍቅር መቕረዙ ይበርሃሉ በልዎ። ኣነ ድማ ደጊመ መቕረዘይ ኣየና እዩ በልክዎም። ንሳቶም ድማ ኪድ ምስ ኣሕዋትካ ተፋቐር ንሕና ክነብርሃልካ ኢና በሉኒ። ምስ ነቃሕኩ ድማ ወላ ሓደ ኣይረኸብኩን ኢሉ ነቲ ዝሓተቶ መነኮስ ነገሮ። ድሕሪዚ ድማ ኣቡነ ክርስጥሮስ ንበይኑ ናብ ደብረ ሲና ኸይዱ ኣብኡ እንዳተጋደለ 50 ዓመት ነበረ። ናብኡ ድማ ምስ ኣሕዋትካ መታን ክትነብር ናብ ገዳምካ ተመለስ ዝብል ቃል መጸ። ኣብ ዝተመልሰ ጊዜ ድማ ኣቡነ ኣክርስጥሮስ ብሰላም ዓረፈ። ረድኤት በረኸቱ ይሕደረና፣ ብጸለቱ ይምሓረና መድኃኔዓለም ኣሜን። ሰማዕት ቅድስቲ ጤቅላ። ጤቅላ ማለት ውላድ ማለት እዩ። ቅድስቲ ጤቅላ ምስኣ ዝነበራ 4 ደናግል ጥሪ ዕለት 30 ፎላ ብዝበሃል ብኢድ ሓጥእ ቀሺ ሰማዕትነተን ፈጸማ። እዚ ፎላ ዝተባሃለ ቀሺ ብዓመፅ ዝኣከቦ ብዙሕ ገንዘብ ከም ዘለዎ ናብ ከሓዲ መኮንን ከይዶም ነገርሉ። ስለዚ ድማ መኮንን ገንዘቡ ኩሉ ከም ዝውረስ ገበሮ። ፎላ ድማ ካብ መኮንን ብምኻድ ገንዘቡ ክምለሰሉ እንተለመነ እምቢ በሎ። ከሓዲ መኮንን ከዓ ስለ በዓል ቅድስቲ ጤቅላ ናይ ምግባር ናይ ሃይማኖተን ዜናእን ኣብ ሰምዐ ጊዜ ናብኡ ምእንቲ ከምፅአን ንቐሺ ፎላ ኣዘዞሞ ኣምፅአን። ንጎይታና ክሒደን ካብ እምነተን ወፅየን ንጣዖታት ምእንቲ ክሰግዳ ኣገደደን። ንሰን ግን ኣብ እምነተን ኣብ ዝጸንዓ ጊዜ መኮንን ንፎላ ፀዊዑ ነዘን ደናግል ናብ ፀሓይ ከም ዝሰግዳ እንተጌርካየን ገንዘብካ መሊሰ ክህበካ እየ በሎ። ፎላ ድማ ንበዓል ቅድስቲ ጤቅላ ካብ እምነተን ከውፅአን ጀመረ። ደናግል ግን ኣንታ ናይ ሰይጣን ባርያ ናይ ክብሪ በዓል ቤት ናይ ክርስቶስ ክርስትና ንምንታይ ትፍትነና? ንስኻ ኣቐዲምካ መምህርና ዝነበርካ እንከለኻ ኢለን ዘለፋኦ። መኮንን ድማ ነዛ ቃል ካብ አንደበተን ኣብ ሰምዐ ጊዜ ብኹርማጅ ጽኑዕ ግርፋት ክገርፍወን ኣዘዘ። እዘን ቅዱሳት ደናግል ግና ስለ ጎይታና ይምስክራ ደኣ ነበራ እምበር ምንም ይፈርሓ ኣይነበራን። መኮንን ድማ ንፎላ ዝቐነየ እንተበላዕኻ ደም ድማ እንተሰቲኻ ገንዘብካ ክምለሰልካ እየ ኣብ ዝበሎ ጊዜ ከም ዝበሎ ገበራ። ደጊሙ ድማ ነዘን ደናግል እንተ ቀቲልካየን ገንዘብካ ክመልሰልካ እየ በሎ። ፎላ ድማ ነዚ ኣብ ዝሰምዐ ጊዜ ከም ይሁዳ ኣስቆሮታዊ ልቡ ብፍቕሪ ገንዘብ ተነዲፉ ስለ ዝነበረ ልቦናኡ ኣጽኒዑ ንቅዱሳት ደናግል ክቐትለን ተበገሰ። ንሰን ድማ ከምዚ በላኦ፣ ኣንታ ከሓዲ ናይ መድኃኒትና ናይ ክርስቶስ ቅዱስ ስጋኦን ክቡር ደሙን ብኢድካ እንዶ ተቐብለና ኣይነበርካን። ስለ ፍቕሪ ገንዘብ ኢልካ ንዓና ንናይ ክርስቶስ ኣባጊዕ ክትሓርድ መጺኻ እንዳበላ ኣብ ዝገሰጻኦ ጊዜ ሰልፊ ውግእ ከም ዝተምሃረ ሓርበኛ ሰብ ኮይኑ ብሰይፍ ርእሰን ቆረጸን። መኮንን ድማ ናይ ፎላ ብላሽነትን ድንቁርናኡን ርእዩ ንዕአን ዘይጠቀመ ንመን ክጠቅም ኢሉ ብሰይፍ ቀተሎ። ፎላ ድማ ገንዘቡን ሃይማኖቱን ነፍሱን ሰኣነ። ናይዘን ቅዱሳት ደናግል ኣስማተን ከዓ መራሒት ዝኾነተን ጤቅላ፣ ማርያ፣ ማርታ፣ ኣመታ፣ ኣበያ ክኾና ከለዋ ጥሪ ዕለት 30 ሰማዕትነተን ብዓወት ፈጺመን ናይ ክብሪ ኣክሊል ተጎናጸፋ። ናይ ሰማዕታት ረድኤት በረኸተን ይሕደረና፣ ብጸሎተን ድማ መድኃኔዓለም ይምሓረና ኣሜን። ቅድስቲ ኦርኒ ሰማዕት። ከምኡውን ኦርኒ ማለት ብናይ ምብራቃውያን ልሳን ሰላም ማለት እዩ። እዛ ቅድስቲ ሓርበኛ ናይ ዘመነ ሃዋርያት ናይ ቤተ ክርስቲያን ፍረ ክትከውን ከላ ተወሊዳ ዝዓበየት ድማ ኣብ ናይ ዝቐደመ ናይ ሮም ግዝኣት እዩ። ወላ እኳ ናይ ሎሚ ትውልዲ እንተረስዓ ቅድስቲ ኦርኒ ግን ተወዳዳሪ ዘይብላ ሰማዕት ሃዋርያዊት ድንግል እያ። እዛ ቅድስቲን ውህበታ፣ ንግስናኣ፣ ክብራ፣ ሃብታ፣ ንእስነታ ዘለዋ ኩሉን ስለ ፍቕረ ክርስቶስ ስለ ዝሰውዐት ክብርቲ እያ። ኣብ መጨረሽታ ኣከባቢ ቀዳማይ ምእቲ ክፍለ ዘመን
ካብ ናይ ሮም ቤተ መንግስቲ ዝተወልደት ቅድስቲ ኦርኒ ክሳብ ውርዝውናኣ ንክርስቶስ ክትፈልጦ ኣይከኣለትን ነበረት። እቲ ምክንያት ድማ ንጉስ ኣቦኣ ንጣዖት የምልኽ ስለ ዝነበረ እዩ። ንግስቲ ኣዲኣ ወላ እኳ ክርስቲያን እንተኾነት ስለ ክርስትና ክትነግራ ኣይደፈረትን። እዚ እንተጌራ ዝበፅሓ መከራ ስለ ትፈልጦ እያ። ግን ድማ ውሽጢ ትጸልየላ ስለ ዝነበረት ፈጣሪ መንገዲ ክኸፍተላ ጀመረ። ኣምላኺ ጣዖት ኣቦኣ ሰብ መታን ከይርያ ቤተ መንግስቲ ሰሪሑ 12 ሞግዚታ መዲቡ ኣብ ቅድሚኣ ጣዖት ኣቂሙ ንዘመናት ዓፀዋ። እቲ ዝገርም ድማ ንመልክዓ ከይርኢ ኣብ ኣፈት ኮይኑ ዝምህራ ፈላስፋ ተቀፂሩ ስለ ዝነበረ ናይዚ ሰብ ማንነት እዩ። መምለኺ ክርስቶስ ቅኑዕ ሰብ ስለ ዝነበረ ፍልጠት ክምህራ ጀመረ። ድሕሪኡ ሓደ ግዜ ቅድስቲ ኦርኒ ራእይ ረኣየት። ናይ ቤታ መሳኹቲ ተኸፊቶም ከለዉ ብወገን ምብራቕ ጻዕዳ ርግቢት ናይ ዘይቲ ናይ ወይራ ቆጽሊ ሒዛ ኣትያ ኣብ መኣዲ ደብርያቶ ወጸት። ንዕኣ ተኸቲሉ ከዓ ኳኽ ብምዕራብ ኣተወ። ንተመኑ ድማ ኣብ መኣዳ ደርበዮ። ኣብ ሳልሳይ ድማ ንስሪ ኣትያ ኣክሊል ገዲፋትላ ወጸት። እዛ ቅድስቲ ድማ እንዳተገረመት ነቲ ኣረጋዊ መምህራ ተርጉመለይ በለቶ። ንሱ ድማ ርግቢት ማለት ጥበብ ወይ ከዓ መንፈስ ቅዱስ እዩ። ዘይቲ ማለት ጥምቀት እዩ። ኳኽ ማለት ከዓ ክፉእ ንጉስ እዩ። ተመን ማለት ከዓ መከራ እዩ። ንስሪ ማለት ከዓ ዓወት ወይ ከዓ ልዕላውነት፣ ኣክሊል ድማ ክብረ ሰማዕትነት እዩ ኢሉ ተርጉሙ ክርስቲያን ኮይና እዚ ኩሉ ከም ዝረኽባ ነጊሩ ተሰናበታ። ንሳ ድማ ምስ ጸለየት ቅዱስ መልኣኽ ተገሊጹ ኣጸናንዓ እሞ መታን ክምህራን ከጥምቓን ድማ ንሃዋርያ ቅዱስ ጢሞቴዎስ ለኣኸላ። እዚ ሃዋርያ ድማ ናይቲ ቤተ መንግስቲ መንደቕ ሰንጢቑ ኣትዩ ንሰማያዊ መርዓ ዘብቅዕ ትምህርትን ጥምቀትን ሂብዋ ኸደ። ቅድስቲ ኦርኒ ድማ ናይ ኣቦኣ ጣዖታት ቀጥቂጣ ሰቢራ ምስ ኣቦኣ ተባኣሰት። ንሱ ድማ ክቐትላ እየ ኢሉ ኣብ ጭራ እንስሳ ጸጉራ ከኣስር ክብል እንስሳታት ደንበርበር ኢሎም ኢዱ መንዚዖም ኣብ ልዕሊ መሬት ኣውዲቖም ቀተልዎ። ቅድስቲ ኦርኒ ግን ጸሎት ኣብፂሓ ንኣቦኣ ካብ ሞት ኣተንሳኣቶ ንኢዱ ድማ ከም ዝነበረታ ገበረትሉ። በዚ ምክንያት በዛ ዕለት ጥራሕ ኣቦኣ 30,000 ደቂ እታ ከተማ ኣህዛብ ኣሚኖም ተጠመቑ። ቅድስቲ ኦርኒ ግን ሓይለ መንፈስ ቅዱስ ተዓጢቓ ክርስትና ሰበኸት። ብዙሕ ድማ ተሳቀየት። ንጉስ ዳኪዎስ ወዱን ካልኦትን ዝኣኽሉ ነገስታትን ብእሳት ብኣራዊት ብግርፋትን ብኩናትን ፈቲኖማ እዮም። ንሳ ግን ንኹሎም ብናይ ክርስቶስ ሓይሊ ሰዓረቶም። ሞይታ ዝተንስኣትሉ ግዜ እውን ኣሎ። ኣብ መጨረሽታ ከዓ በዛ መዓልቲ ናብ ሰማያዊ ርስቲ ገነት ተመሰጠት። ኣብ ዘመነ ስብከታ ካብ ዘእመነቶም ብተወሳኺ 13,000 ዝኣኽሉ ሰባት ንሰማዕትነት ምእንቲ ክበቕዑ ምኽንያት ኮይና እያ። በረኸታ ይሕደረና፣ ብጸሎታ ድማ መድኃኔዓለም ክርስቶስ ይምሓረና ኣሜን። ቅድስቲ ሶፍያ ዘአንጾኪያ። በዛ ዕለት ቅድስቲ ሶፍያን 3 ደቃን ብሰማዕትነት ዝዓረፋ ክኾና ከለዋ ኣስማት ናይዘን ደቃ ከዓ ጲስጢስ፣ ኣላጲስን ኣጋጲስን እዩ። ናይ ኣስማተን ትርጓሜ ከዓ ብቅድም ተኸተል መሰረት፣ ሃይማኖት፣ ተስፋ፣ ፍቕሪ ዝብል እዩ። ዕድሚአን ድማ 12 19 እዩ። ናታ ናይ ሶፍያ ትርጓሜ ስማ ድማ ጥበብ ማለት እዩ። ሶፍያ ማለት ጥበብ ማለት እዩ። እዛ ቅድስቲ ሶፍያ ካብ አንጾኪያ ካብ ዝኸበሩ ወገናት ዝተረኸበት እያ። ደቃ ምስ ዓበያ ናብ ከተማ ሮሜ ወሲዳ ንእግዚአብሔር መፍርሕን ትምህርቲ ቤተ ክርስቲያንን መሃረተን። ናይዘን ደቃ ምግባር ሃይማኖተን ብኸሓዲ ንጉስ ሮም
ብኣርያኖስ ስለ ዝተሰምዐ እቲ ንጉስ ንጭፍራታቱ ልኢኹ ኣምፀን። ኣዲአን ድማ ዘንደቀይ ተጠንቀቓ ክብሪ ናይዛ ሓላፊት ዓለም ብምርኣይ ልብኽን ከይደክም ካብ ዘለኣለማዊ ክብሪ ከይትርሕቓ ምስ መርዓዊ ክርስቶስ ኮይንክን ናብ ሰማያዊ መርዓ ምእታን ክትኣትዋ በርትዓ እናበለት ትመኽረንን ተጸናንዐንን ነበረት። ድሕሪዚ ኣደአን ሒዛ ናብ ንጉስ ኣቕረበተን። ንጉስ ድማ ነቲ ዓባይ ጓል 12 ዓመት ጲስጢስ ምስ ዓበኺ ካብ ዓበይቲ ኣብ ውሽጢ መንግስተይ ዝነብሩ ምስ ሓደ ክመርዕዋኪ እየ፣ ብዙሕ ህያባት ድማ ክህበኪ እየ። ሕጂ ድማ ንጣዖታተይ ንኣጵሎስ ስገዲ እናበለ ከታልላ ፈተነ። ንሳ ድማ ንንጉስን ንዝረኸሱ ኣማልኽቱን ረገመቶም። ንጉስ ድማ ንኣማልኽቱን ንዕኡን ስለ ዝረገመት ንቅድስቲ ጲስጢስ ብጣዕሚ ጽኑዕ ስቃያት ኣሰቃያ። ብሓፂን ዘንጊ ኣቐጥቀጣ፣ ንኣጥባታ ኣቆረፀን። ኣብ ልዕሊ ናይ ሓፂን ዓራት ኣደቂሱ ብታሕቲ እሳት ገይሩ ኣንደዳ። ነገር ግን ኣብ ውሽጢ እታ እሳት ኮይና ምስ ጸለየት እቲ እሳት ከም ናይ ንግሆ ዝሑል ማይ ዛዕዛዕታ ኮነ። ኣብ ዙርያ ዘለዉ ነዚ ተኣምር ዝረኣዩ ሰባትን ኩሎም ብኣምላኽ እዛ ቆልዓ ንኣምን ኢሎም ጨደሩ። ሽዑ ድማ ንርእሶም ቆረጽዎም፣ ብሰማዕትነት ከዓ ዓረፉ። ድሕሪዚ ድማ ክሳድ ናይ ቅድስቲ ጲስጢስ ክቖርጽዋ ንጉስ ኣዘዘ። ከምቲ ዝኣዘዞ ድማ ንክሳዳ ሰየፍዋ እሞ ንሰማዕትነታ ብዓውታ ፈጺማ ናይ ክብሪ ኣክሊል ተጎናጸፈት። ኣዲኣ ድማ ንስጋ ልዒላ ወሰደቶ። ሕጂ እውን ንጉስ ኣብታ ካልአይቲ ጓል ኣብ ልዕሊ ቅድስቲ ኣላጲስ ከምኡ ተመሳሳሊ ስቃይ ኣውሪዱ ክሳዳ ኣቁረፃ። ሕጂ እውን ኣዲኣ ቅድስቲ ሶፍያ ንስጋ ልዒላ ምስ ወሰደቶ ከይትፈርሕ ብምሕሳብ ስለታ ጓል 9 ዓመት ጓላ ስለ ኣጋጲስ ጸለየት። ኣጸናንዐታ እውን ድሕሪኡ ንኣጋጲስ ኣልዒሎም ኣብ ውሽጢ መንኮራኹር ኣእተዋ። ዝተኣዘዘ መልኣኽ ድማ ነቲ መንኮራኹር ስለ ዝሰበሮ ብሰላም ወፀት። ከምኡ እውን ነንባዕሉ ክሳብ ሰማይ ዝበጽሕ እሳት ኣንዲዶም ኣብኡ መእታን ከእትውዋ ንጉስ ኣዘዘ። ቅድስቲ ኣጋጲስ ድማ ብምልክት መስቀል ኣማዕቲባ ናብቲ እሳት ተወርዊራ ኣተወት። ጎይታና ድማ ንመልኣኹ ልኢኹ ነቲ እሳት ከም ኣስሓይታ ዝሑል ማይ ኣዝሓለላ። ኣብኡ ተኣኪቦም ዝነበሩ ሰባት ድማ ክልተ ጻዕዱ ኣልባሳት ዝለበሱ ሰባት ኣልባሶም ክጋርድዋ ሪኦም ብጣዕሚ ተደነቑ። ብስም ጎይታናን ኣምላኽናን ኢየሱስ ክርስቶስ ኣሚኖም ብምስክርነቶም ምስ ሃቡ ርእሶም ብሴፍ ተቖሪጾም ብሰማዕትነት ዓረፉ። ኣብ መጨረሽታ ድማ ንናይ ቅድስቲ ኣጋጲስ ክሳድ ብሴፍ ቆረጽዎ። ንሰማዕትነታ ድማ ብዓውታ ፈጺማ ኣኽሊል ከም እትቕበል ገበርዋ። ዝኸበረት ሶፍያ ድማ ናይ 3 ደቃ ስጋ ወሲዳ ገነዘተን። ካብቲ ከተማ ወጻኢ ወሲዳ ከዓ ቀበረተን። ኣብ ሳልሳይ መዓልቲ ናብ ልዕሊ መቃብረን ከይዳ ብምልቃስ ነፍሳ መታን ክወስድ ንጎይታና ለመነቶ። ጎይታና ድማ ንልመናኣ ሰሚዑ ጥሪ 30 ንነፍሳ ወሰዳ። ምእመናን መጺኦም ድማ ገኒዞም ምስ ደቃ ቀበርዋ። እቲ ከሓዲ ንጉስ ግን ብተኣምራት ሽዑ ንሽዑ ኣዒንቱ ጠፊአን፣ ኩሉ ስጋኡ ተሰነጣጠቐ፣ ኣእዳው ድማ ተቆራረጸ። ሰውነቱ ተበላሽዩ ሸቲቱን ተበላሽዩን ድማ ክፉእ ኣማውታ ሞተ። ናይዘን ሰማዕታት ረድኤት በረኸተን ይሕደረና፣ ብጸሎተን ድማ መድኃኔ ዓለም ይምሓረና ኣሜን። ናይዘም ኩሎም ቅዱሳን ዓመታውን ወርሓውን ተኸቢሮም ዝውዕሉ ኩሎም ቅዱሳንና በረኸቶም ይሕደረና። ዕለት 30 ጥሪ ተኸቢሮም ዝውዕሉ ዓመታዊ ናይ ቅዱሳን በዓላት ቅድስቲ ሶፍያ 3 ሰማዕታት ደቃን ጲስጢስ፣ ኣላጲስ፣ ኣጋጲስ፣ ቅድስቲ ኦርኒ ሰማዕት፣ ቅዱስ ጎርጎርዮስ ነባቤ መለኮት፣ ኣባ ኣክርስጥሮስ
ሓሙሽተ ደናግል ሰማዕታት ጤቅላ፣ ማርያ፣ ማርታ፣ አብያ፣ ዓመታ ጻድቃነ ደጌ ዝተሰወርሉ አባ ሚናስ ሊቀ ጳጳሳት 130,000 ሰማዕታት ማሕበር ቅድስቲ ኦርኒ። ወርሓዊ በዓላት ድማ ቅዱስ ማርቆስ ዘአንበሳ፣ ቅዱስ ዮሐንስ መጥምቀ መለኮት፣ አባ ሳሉሲ ክቡር። አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝክሪ ናይ ጻድቅ ንዓለም እዩ ዝነብር። አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ይተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን። ለይኩን ለይኩን